ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እታ ደሓን ዶ ኣለኹም? ያ ዳግማይ ከዓ መፂናኩም ኣለና። ሎሚ ከምቲ ኣብቲ ርእስና ትርእይዎ ኣብ 2024 ክሳብ ዛ ዕለት እዚኣ ማለት እዩ፣ ኣባይቲ ብዝያዳ ገዛውቲ ይውስኽ ዶ ወይ ይቕንስ ኣሎ? ኩልና ትፅቢትና እዩ ኣሕዋት፣ ንደልዮ ገዛ ክቕንስ፣ ብዙሕ ነገር ኢና ንዛረብ፣ ወይ እውን ክራሽ ክመፅእ እዩ፣ ማርኬት ከምዚ ክመፅእ እዩ እናበልና ብዙሕ ኢና ንዛረብ። ግን ማርኬትና እንታይ ይመስል? እዚ ዳታ ዝጥቀመሉ ኣኮርዲንግ ናይ USA ናይ ዘለኹዎ ዓዲ እየ ዝጥቀም ዘለኹ። ሓፈሻዊ ግን ኩሉ ምስኡ ዝተኣሰር እዩ፣ ዳርጋ the same እዩ ማለት እዩ። ሶ ማርኬትና እንታይ ይመስል? ናበይ ገፅና ንኸይድ ኣለና? ሶ ኣለና ሶርስ፣ ኣብቲ ሶርስ ኢና ክንከይድ። እዚ ብዙሕ ሰብ ዝፅበዮ ዘሎ ኣርእስቲ እዩ። ኖ ይንታ ኖ ክወድቕ እንዲ ገዛ ክፅበባ፣ ይንታ ከምዚ ክኸውን እንዲ። ኦኬ ሕራይ፣ let's see what happen። Let's see እስኪ እንታይ ይብለና ኣሎ ንርአ ንተዓዘብ። ወዲ ሓወበይ ንኺድ በላ እታ ወዲ። ኦኬ let's get to እዚኣ ብጣዕሚ ዓሚ ቀፃሊ ዝመፅእ ሶርስ ኣሎ ናይ ረድፊን ማለት እዩ። ኣብኦም ኢና ክንርኢ። ሶ ረድፊን እቶም ኣዝዮም ኣገደስቲ ወይ ከዓ ፍሉጣት እዮም ብናይ ሃውሲን። ሶ እንታይ ኢሉና ዘሎ ነዚኣ ኢና ቁሩብ ኣናላይዝ ክንገብር ኣሕዋት። ሶ እቲ ተኻኢሉ ሸር ግበርዎ፣ እዚ ናብ ብዙሕ ንክበፅሕ። እቲ ማርኬት ናበይ ይመስል፣ እንታይ ይመስል ኣሎ ንዕኡ ንምፍላጥ፣ ንምምሃር፣ ንምዕዛብ ማለት እዩ። ከምዚ ኣብ ርእሲ ትሪእዎ ዘለኹም ሳፕራይዝ ትሪእዎ ኣለኹም እዚኣ ኣብ ወርሒ 2 ክሳብ ወርሒ 2 ማለት እዩ። ኣክቹዋሊ ካብ 2023 ፌብርዋሪ ክሳብ 2024 ፌብርዋሪ ወርሒ 2 ማለት እዩ። ሆም ፕራይስ 6.5 ወሲኹ ብለና ኣሎ። Tell me about it my friend። ራእዮ እዚ ዩዥዋሊ ናይ ገዛ ኣሕዋት ሆም ፕራይስ ዩዥዋሊ ኣን ኣቨሬጅ እቲ ኣነ ካልኩሌት ክጥቀም ከለኹ ኣብቲ ምስ ስታክ ምስ ገለ ምገለ ከነወዳድሮ ከለና ክንደይ ኢና ንወስድ መሲልኩም? 4 ኣከባቢ ኢና ንወስድ። ግን ስቲል ሆም ፕራይስ 6.5 ወሲኹ ኣሎ ብለና ኣሎ። This is like, this is insane። እንታይ እሞ ክብሉ፣ ብጣዕሚ ሃይ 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 ማለት እዩ። ሶ ኣበይ ኣሎ እቲ ምጉዳል? ኣበይ ኣሎ እቲ ታሕቲ ከይዱ? ኣበይ ኣሎ እቲ ዳውን ክኸይዱ? ኣበይ ኣሎ እንታይ ክመፅእ? ምናልባት ኣብ ገለ ስቴትስ ወይ ከዓ ኣብ ገለ ዝተፈላለየ ከተማታት ዳውን ክትርኢ ትኽእል። ሓፈሻዊ ግን ጀነራሊ እዚ ኣቨሬጅ ናሽናል ዋይስ ዝገልፆ ዘሎ እዚ ኣን ኣቨሬጅ ግን ገዛውቲ 6.5 ካብ ወርሒ 2 2023 ክሳብ ወርሒ 2 2024 ኣብ ኮይኑ ኣሎ። ካብ ህጂ እሞ ከዓ እዛ ነጥቢ እዚኣ ክትሕዝዋ ይደሊ እየ። ካብ ህጂ እሞ ከዓ መሊሱ እንታይ ክኸውን? ኢንተረስት ሬት ናብ ምቁራፅ ክሳብ ዝኸደ ወይ ከዓ ፌደራልስ ናብ ምቁራፅ ይዳለዉ ክሳብ ዝሃለዉ፣ መወዳእታ ቪድዮ ከምፃልኩም እየ መኣስም ክጅምሩ። መሊሶም ከዓ እንታይ ክኸውን እዩ? ኢንተረስት ሬት ወይ ከዓ ወለድ እንድሕር ምቁራፅ ተጀሚሩ ሃውስ ፕራይስ እንታይ ክኸውን? ሽዑ ሃውስ ፕራይስ ከዓ ክውስኽ እዩ። ስለዚ ብዙሕ ጥይት ኣብ ዓንቀር ዘሎ ከይዱ ክገዝእ ወይ ከዓ ኢንተረስት ሃይ ኮይኑ ጠጠው ኢሉ ዘሎ ሰብ እንታይ ክገብር እዩ? ሽዑ ራን ኦፍ ክገብር እዩ። በቃ ክጎይ እዩ ናብ ማርኬት ማለት እዩ። ስለዚ ገዛ ምጉዳል እንድሕር ትዕዘብ ወይ ከዓ ትፅበ ተሊኻ ማርኬትና እዚ ይመስል ኣሎ ወዲ ሓወቦይ፣ ሕፅር ዝበለ ማለት እዩ። ሶ ካብ ህጂ ክጎድሎ ምናልባት ዘይንፈልጦ ነገር ከጋጥም ይኽእል እዩ። ምናልባት ከምዚ ዝሓለፈ ናይ ኮቪድ ነገር ድዩ ናይ ካልእ ነገር ድዩ ከጋጥመና ይኽእል እዩ። ንሱ ተጋጢሙና ኩናት ወዲ ኩናት እዚ ጂኦፖለቲክስ ወላ ኣብ ኢራቅ ተኻየደ፣ ኣብ እስራኤል ተኻየደ፣ ኣብ ካልእ ተኻየደ ከምኡ ዓይነት ነገራት እንተዘየጋጢሙና በዚ ንሪኦ ዘለና ዋጋታት ናይ ገዛውቲ ዝጎድል ወይ ከዓ መንበሪ ዝጎድል ኣይመስልን ዘሎ። እምበሺ ኣብቲ ዝገደደ ዝገደደ ራእዮ ዝገደደ 2023 እዩ። ኣብኡ ከይተረፈ 2023 ክሳብ ወርሒ 2 ህጂ ዝሓለፈ ዝገደደ ሽዑ እዩ ነይሩ። ሃይ ኢንተረስት ክሳብ 7 ኤንድ ኣባቭ ነበሮ ሬት ማለት እዩ። ሽዑ ከይተረፈ ከማን ኣይቀነሰን፣ 6.5 ወሲኹ ብለና ኣሎ። ኦኬ ካብ ህጂ ግን ካብ ወርሒ 6 ከባቢ ከዓ እቲ ዘሎ ወለድ ናብ ምቁራፅ እዩ። ኣን ኣቨሬጅ ክንሪኦ ንኽእል ካብ ህጂ at the end of the year ኣብ መወዳእታ እዚ ዓመት እዚ ኢንተረስትና ናብ 5 ነጥቢ ገለመለ ኣከባቢ እዩ ክመፅእ ወለድና። ስለዚ 5 ነጥቢ ገለመለ ኣከባቢ ወለድ እንድሕር መፅእ ኣሊ ሰለስተ ግዜ ፌደራልስ ክቆርፁ እንድሕር ንፅበዮም ኮይንና ገዛውቲ ፕራይስና ከዓ እንታይ ክኸውን? መሊሱ ገዛውቲ ክውስኽ ጥራሕ እዩ ዝኽእል። ኦኬ ዘወስኾ ዝቐንሶ ኣሎ። ኦኬ ክቕንስ ይኽእል ዶ? የስ ክቕንስ ይኽእል እዩ። እንታይ ጂኦፖለቲክስ ካልእ ካልእ ዘይተፈልጠ ነገር ከምዚ ናይ በዓል ኮቪድ ተረኺብና ሓደ። ካልኣይ ነገር ግን እዚኣ ክትሕዝዋ ደልየ፣ ሳፕላይ ቀረብ፣ ብዙሕ ቀረብ እንተልዩ ከዓ እንታይ ክኸውን ይኽእል እዩ? ዋጋታት ክቕንስ ይኽእል እዩ። ግን ቀረብ ከዓ የለን። ከርእየኩም እየ ናብኣ። ሶ እታ ኮንሰፕት ክትርድዋ ደስ ይብለኒ። ኦኬ ሶ ራእይዎ ላይክ ኦልሞስት ፕሪ ፓንዳሚክ ማለት እዩ። እዚ 2005 years ክንከይድ ኣሕዋት፣ እዚ ናይ ረድፊን ኣለኩም። 2021 እንታይ ነይሩ? 2021 like median house price like ሕጂ 412 ኣሎ። ኣብ 2019 median house price ክንደይ ነይሩ? 300,000። ኣብዚኣ ራእይዋ፣ እዚኣ ኣሮ ኣብዚኣ ምስ ገበርኩ እዛ ኢደይ ኣሕዋት ኣብዚኣ ዘላ ራእይዋ፣ ናብዚኣ ራእይዋ እስኪ፣ ናብዚኣ ኣብዚኣ ምልክት ክትገብር እያ። So ኣብዚኣ እንድሕር ኣሮ ከይደ like 2019፣ 2019 pre pandemic ማለት ቅድሚ ፓንዳሚክ ዝነበሮ ግዜ ራእይዋ፣ median house price ክንደይ ነይሩ? 290,000 ነይሩ። ሕጂ median house price ክንደይ ኣሎ? 412,000። That's a big jump ኣሕዋት፣ ራእይዎ። Then እዚ ኩሉ ራእይዎ፣ እዚ median ማለት sale፣ average sale ማለት ብሓፂሩ፣ sorry፣ average ዋጋ ናይ ገዛ ማለት እዩ። ራእይዎ፣ ትክክል 2021 ራእይዎ 370፣ still ገዛ ወሲኹ ሓሲሩ ይኮነን። Okay፣ 2022 ራእይዎ 433 ነይሩ። Okay፣ May መፋርቅ ክኸውን ኣብ 2022 high ነይሩ፣ ሽዑ ብጣዕሚ high ነይሩ፣ 433,000 ነይሩ። ሕጂ 412። So ኣብ 2000 ካብ June ጀሚሩ ዝሓለፈ 2022 ቁሩብ ገዲሉ ክሳብ ጥሪ 2023 ማለት እዩ። እዚ at least ጎዲሉ ናብ 382 መፂኡ። Then ሽዑ ተመሊሱ ከዓ ንህለኩም high ከይዱ up and down። Still ሕጂ ከዓ እንታይ ኮይኑ ኣሎ ረኣይዎ፣ ንላዕሊ። እዚ ኣረው እዚኣ ትሪኦ ኣለኹም፣ እዚ trend ይበሃል፣ trend፣ up trend። እዚ ናይ ኣብ stock ኣብ ገለ ንምሃሮ ኢና ኣሕዋት። እዚ up trend ኩሉ ሻዕ እዚ ሓደገኛ እዩ። እዚ up trend እዚኣ ትኸይድ እንድሕር ኮይና like ዋጋታት ይውስኽ ኣሎ። So 412,000 year to date ማለት average year to year እዩ ዘሎ እዚ፣ plus 6.5፣ very high, yeah, very high. 1 year እንድሕር average ከድና like 412፣ 3 years average ተኸድና ኩሉ ክንሪኦ ፀናሕና ኣብዚ ማለት እዩ። So this is very high, all right? So እዚ ብምንታይ እዩ? Mostly ራእይዎን እዘን 10 ከተማታት፣ እዘን like 10 metros እዚአን high ዝወስኻ። ንኣብነት እዚ ንህለኩም እዚአን 22፣ 19፣ 18፣ 18፣ 18። ኣብ ገለ ከተማታት ቁሩብ ዝሓሰረ ክኸውን ይኽእል እዩ ኣሕዋት፣ ኣብ ገሊኡ at least ቁሩብ ዝወሰኸ ክኸውን ይኽእል እዩ። ሕጂ እንታይ እዩ ግን ኩሉ ሻዕቲ ናይ USA house እንታይ እዩ ዝኸውን፣ ኩሉ ተደሚሩ average ዝኸይድ ማለት እዩ። So ኣብዘን 10 ተን high ብጣዕሚ high ከይደን ዘለዋ እየን ማለት እዩ። So 22% እንድሕር ገዛኻ ትውስኽ ኣልያሲ with 1 year, that's a lot. Alright, supply ናብዚኣ ክንመፅእ ኣሕዋት፣ ቀረብ ማለት እያ እዚኣ። Okay፣ ቀረብሲ ክንደይ ኣሎ? እዚኣ እታ ገዳሲት። ንኣብነት ኣብዚ ሰዓት እዚ by now ክንደይ ኣሎ? 1.4 ሚሊዮን ኣብ ዕዳጋ ንመሸጣ ኣሎ። 1.4 ሚሊዮን ኣብ ዕዳጋ ንመሸጣ ገዛውቲ ኣሎ ይብለና ኣሎ። ሕሰቡ፣ ሕሰቡ ሕጂ እዚኣ ረኣይዋ ኣሕዋት። ወሲኹ ብለና ኣሎ፣ yeah፣ 3.6% year to year ማለት ካብ ዝሓለፈ ዓመት፣ ካብ ጥሪ፣ sorry፣ ወርሒ 2፣ February 2023 ክሳብ February 2024 ብ3.6 ናህና ቀረብና ወሰኽ ገዛውቲ ንሽየጥ ኣብ ዕዳጋ ወሲኹ ብለና ኣሎ። Okay፣ so ግን እዚ ክትርእይዎ ዝደሊ 5 years ኢና ክንከይድ። ካብዚኣ ቅድሚ ፓንዳሚክ ኢና ክንከይድ always። 2019 ረኣይዋ፣ ኣብዚኣ ረኣይ፣ ኣብዚ ታሕቲ ኣብዚኣ ቁፅሪ ረኣይዋ፣ ባዕላ እያ ክትንቀራ። 2019 ቀረብና ክንደይ ነይሩ ኣሕዋት? ረኣይዋ፣ look, look, look፣ ኣብዚኣ ረኣይዋ ኢኹም። እዚኣ ምስ ገበርኩስ እታ number ኣብዚኣ ረኣይዋ። Okay፣ 2019 ቀረብና 2.4 ሚሊዮን ነይሩ። ቅድሚ ፓንዳሚክ ከባቢ 2.4 ሚሊዮን ኣብ ዕዳጋ ነይሩ ገዛውቲ። ሕጂ ግን 1.4፣ almost ናይ ክንደይ short ኣለና? ናይ 1 ሚሊዮን ይኸውን short ኣለና ማለት እዩ። Inventory፣ ኣብዚ inventory ይበሃል ወይ ከዓ supply ይበሃል። Inventory ማለት ንብረት ቀረብ ኣብ ዕዳጋ ዘሎ ነገራት ማለት እዩ። Inventory ኣብዚ 2029 መዓት ነይሩ። ረኣይዎ፣ እዚ arrow እዚኣ trend እዚኣ high ዘላ ረኣይዋ። ካብኡ መፂኡ inventory እንታይ ኮይኑ እንዳጎደለ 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 መፂኡ፣ like እንዳጎደለ መፂኡ። ሕልፊ እዚ በዓል እዚ 1.2 ነይሩ። መዓስ እዚ? 2021 February ረኣይዎ። 2022 ረኣይዎ፣ almost 1.1 ሚሊዮን ነይሩ። ጥሪ 2023 ንባዕሉ 1.3፣ ልክዕ almost the same። ሕጂ ከዓ ናብ 1.4 ኣከባቢ ኣለና። So ነታ ዕዳጋ ተቐንሳን ተውርዳን እዚኣ እያ ኣሕዋት። እዚኣ እንድሕር high ኮይና at least ዋላ ናይ 2029 ልዕሊ 2.3፣ ልዕሊ 2.4 ወይ ከዓ ከባቢ 3 ሚሊዮን ገዛውቲ እንድሕር ርኢኻ maybe እንታይ ክንዛረብ ንኽእል ኢና ሽዑ? So ዋጋታት ንብረትና ክሓስር ይኽእል እዩ ወይ ከዓ ዋጋታት ገዛውቲ ክሓስር ይኽእል እዩ ኢልና ክንዝቲ ወይ ከዓ you know ክንፅበ ንኽእል ኢና። ኪኖኡ ግን ኣብ ዕዳጋ ቀረብ የሎን። That's it. Very easy. ካልእ እውን ኣየድልየካን። እዚኣ ዋጋ እዚኣ ስለምንታይ ትኸይድ? ኣብዚ ንሪኦ ዘለና 1.4 ሚልዮን ቀረብ ዘሎ ኣብ ቶታል ኣብ USA ሃይ ምስ ኮነ ናብ 3 ሚልዮን ገፁ ገዛውቲ እንድሕር ክርከብ ክኢሉ that is ዋጋና ክሓስር እዩ፣ ከምዚ ክኸውን እዩ ክንብል ንኽእል ኢና። Very simple economic 101 ኢና ንዛረብ ዘለና። ንሕና ግን ናብዚ ክንበፅሖ ዘይንኽእል ኢና፣ ጠቕላላ ኦልሬዲ ክንበፅሖ ይንኽእል ኢና። እቲ ፐርሚት ናይ ሓደሽቲ ገዛ ምስራሕ ዲ ካልእ ካልእ ብጣዕሚ ግዜ ዝወስድ እዩ። ስለዚ የለን ኣን ኣቨረጅ እዚ 3 ሚልዮን እንተዝኸውን ነይሩ፣ 4 ሚልዮን ገዛውቲ ኣብ ዕዳጋ ተዝህሉ ነይሩ ማርኬትና ምስ ተረጋግዐ። ኪንኡ ግን ስቲል ሕጂ እውን ክውስኽ ጥራሕ እዩ ዝኸይድ፣ ክቕፅል ጥራሕ እዩ ዝኽእል። Very concept እዚኣ ክትሕዝዋ ደስ ይብለኒ ማለት እዩ። So ምክንያቱ ናይ 5 years ኢና ንወዳደሮ ዘለና። ፕሪ ፓንዳሚክ፣ ቅድሚ ፓንዳሚክ ዝነበረ እነን ሕጂ ካብኡ እኒኦ ዘሎ። ቅድሚ ፓንዳሚክ like 2.4 ሚልዮን ነይሩ። ሕጂ ግን ራእዮ almost ናብ 1.4 ማለት እዩ። ቀረብ is most important. Okay, ደማንድ ከዓ ማለት ጠለብ፣ ደማንድ ከዓ ጠለብ ማለት እዩ። ጠለብ ከዓ ገዛእቲ ከዓ ሕጂ ብዙሕ ሰብ ክገዝእ እዩ ዝደሊ። እንታይ ሒዝዎ ኣሎ ንእሽተይ? እቲ ኢንተረስት ሬት ወይ ከዓ እቲ ወለድ ጥራሕ እዩ። ግን ኣብ ቀፃሊ ድሕሪ እቲ 2 ወርሒ 3 ወርሒ እዚ ቀረብ እዚ እውን ኣይትሪእዎን ኢኹም ኣሕዋት። ምክንያቱ ኢንተረስት ሬት ምቑራፅ ዝጀመረ እዚ ብዙሕ ገዛውቲ ጠጠው ኣይብልን፣ ክሽየጥ እዩ። ኦኬ፣ ደማንድ ኣብዚኣ ክምፃ ሕጂ ከዓ ዋጋ ርኢና፣ ቀረብ ርኢና፣ ደማንድ ጠለብ ከዓ ራእይዎ። ጠለብ ኣሕዋት 26.1%፣ 26.1% ገዛውቲ ለሰይ ሓንቲ ገዛ 500,000 ናብ ዕዳጋ ተውፂኻያ ሲ 550,000 ትሽየጥ ኣላ። ራእዮ ካብቲ ወሪዱ ዘሎ ወይ ከዓ ካብቲ ሶፋር ተሸይጡ ዘሎ ናይ ዓመት ሙሉእ ንብል ዘለና ሲ ልዕሊ እቲ ዋና ናብ መሸጣ ዘውረዶ ሲ ካብተን ገዛውቲ ንሰንስ 26 ካብ ሚእቲ ኮናስ ልዕሊ ዋግአን ተሸይጠን ኣለና። So ሓደ ገዛ ናብ ማርኬት 500 ውሪድካዮ፣ እንደገና ሓደ ገዛኢ 520 ወይ ከዓ 550 ክገዝኦ እየ ዝብለካ እንድሕር መፅዩ ጠለብ ኣዝዩ ሃይ ከም ዘሎ ምፍላጥ ማለት እዩ። So at least ትሕቲ ዋጋ ምሻጥ ተንርኢ ነርና፣ ወይ እውን ነዊሕ ግዜ ገይሩ ወይ ከዓ ጠጠው ኢሉ እንተንርኢ ነርና፣ ኮታስ ቁሩብ ምስ ተዛረብና። ኪንኡ ግን ንህለኩም ኣብ ዕዳጋ ትወፅእ ሲ ማስሊ ጠጠው ኣይትብልን። 400 እንተኢላስ 400 ትሽየጥ ወይ ከዓ 410 ወይ ከዓ 405 ትሽየጥ። ትሕቲ ኣሲ ትሕቲ 400ስ ኣይትሽየጥን። ከምዚ ምሻለካ ነጉሸሽን መካ ምርዳእ ሕሰረለይ ባ ውረደለይ ባ ታሕቲ ባ ክድ ንስኻ ዘይትሸጠለይ ተኾንካስ ናብቲ ሓደ ክኸይድ እየ ምባል ሲ ኣይንርእን ኣለና ሃውስ ማርኬት ማለት እዩ። So 5 years እንድሕር ወሲድና ኣሕዋት ረኣዮ ኣብ 2020 was high 19% ነይሩ። 2020 ማለት እዩ 19% ኣከባቢ ነይሩ ሽዑ። እስኪ let me see 2019 almost 26 ልክዕ ከም ናይ 2029 ኢና ዘለና። ኣብዚ ከዓል 2022 ብጣዕሚ 21 22 ኣዝዩ ፍሉይ እንዲ ነይሩ ሽዑ። ራእዮ 54% ኣብዚኣ ክሊክ ምስ ገበርኩ ራእዮ 2021 ሲ ራእዮ 56 ተሪእና ኣላ። ነዚ ኣብዚኣ ዝተባሃሉለይ ኣብኡ ሽዑ ዳርጋ ዝወፀ ማርኬት ኣብ ዕዳጋ ልዕሊ ዋግኡ ይሽየጥ ነይሩ። ልዕሊ ፍርቂ ፐርሰንት ናይታ ዕዳጋ ተሸይጣ ልሕሰይ 400,000 እንድሕር ተሸይጠን ኣብ ዓመት ንበለን ልዕሊ ፍርቂ ናይቲአን ሲ እታ ገንዘብ ልዕሊ ኣስኪንግ ፕራይስ ልዕሊ ኣብ ዕዳጋ ዝወፀቶ ትሽየጥ ነይራ 2021 ማለት። So does ዋላ 2022 ከን ከምኡ ነይሩ። At least እዚ ተረጋጊኡ ኣሎ። ሕጂ እንታይ ኮይኑ ኣሎ? ቁሩብ ተረጋጊኡ ናበይ ወፂኡ ኣሎ? ካብ 58 ወይ ከዓ ካብ 60 ካብ ሚእቲ ዝነበረ ናብ 26 ገፅ ወሪድና ኣለና። At least ናብ 24 26። ሕጂ እንታይ ኢና ዘለና ሲ ዳርጋ ርብዒ ማለት እዩ ናይ ገዛውቲ ብዕዳጋ ሽያጥ ኣብ ዓመት ተሸጠስ ዳርጋ ርብዒ ጥራሕ እዩ ልዕሊ እቲ ዋግኡ ተሸይጡ እምበር እቲ 75 ካብ ሚእቲ ሰለስተ ርብዕስ ከምቲ ዝመፆ ብዕዳጋ ከምቲ ዋና ካልኩሌት ገይሩ ክንዲዚኣ ክሸጣ እያ ዝበሎ ከምኡ ተሸይጡ ማለት እዩ። ካብቲ ዝነበረሉ ጥለብን ውሰድን ሃባን ህንካን ዝነበረ ናይ 2021 2022 at least ደሓን ኮይና ኣለና ኢና ንብል ዘለና። ኣት ሊስት እዚኣ ቁሩብ ተረጋግዖ ነቲ ማርኬት። ሕጂ ንስኻስ ገዛእ እንድሕር ኮንካ ገዛውቲ ተረኺብካስ 400 ተኢሎምስ ድሕር ትፈትዎ ኮንካ 405 ወይ 403 ክትብላ ትኽእል ኢኻ። ከምኡ እንተኾይኑ ዋላ 400 እንተፈቲንካ እስኪ ክትገዝኣ እውን ትኽእል ኢኻ፣ ዕድል ኣለካ። ካብቶም 74 ፐርሰንት ክትከውን ትኽእል ኢኻ። ኖ፣ ካልእ ካባኻ ንላዕሊ 410 እንተኢሉ ንሱ ክወስዳ እዩ። ንስኻ ግን ኣትሊስት ዕድል ኣለካ። ቁሩብ እንታይ ኮይኑ ኣሎ፣ እቲ ማርኬት ተረጋጊኡ ኣሎ። እዚኣ ክብል ከለኹ ግን እዛ ምርግጋእ ናይ ማርኬት ግን ኦልሞስት ዕድመኣ ዳርጋ ናይ 3 ወርሒ ኢና ንዛረብ ዘለና። ኣኮርዲንግ ቱ ዋት? CME ፌድ ቱልስ። ናብዚኣ ክመጻኩም እየ። ኣኮርዲንግ ናይዚ መኣስ እዮም ኢንተረስት ሬት ክቆርጹ ወይ ከዓ ካት ክጅምሩ ንዝብል ንህለኩም 0.25 ክጅምሩ እዮም ካት። መኣስ? ወርሒ 6። ስለዚ ወርሒ 6 63 ካብ ሚእትን ክቆርጹ እዮም ንብል ኣለና። ገዛውቲ ኣብዚ ሰዓት እዚ እንታይ ክኸውን እዩ? ዝኾነ ነገር ዘይፈለጥናዮ እንተዘይተረኺቡ፣ ኢንቨንተሪ ተልካኒ እሞ ኢንቨንተሪ ነዚ ዘሎ ክውስኾ ኣይክእልን እዩ። ዝኾነ ነገር ተዘይፈጢሩ ካብዚኣ ክትቅየራ ነገራትና። ምክንያቱ ብዙሕ ባየርስ ከም ዘለዉ፣ ከምቲ ዝሓለፈ ሪፖርት ዝመፀ ዝረኣናዮ፣ ኣብዚ ሶርስ ዝረኣናዮ 44 ፐርሰንት ወይ ከዓ 44 ካብ ሚእቲ ሲ ገዛውቲ ወይ ከዓ ሲንግል ፋሚሊ ሆም ሲ ኢንቨስተርስ ይገዝኡ ኣለዉ ዝብል ሶርስ እዩ ተራእዩ ማለት እዩ። 2023። ሕጂ ከዓ ናብኡ ገፅና ኢና ንኸይድ ዘለና። ስለዚ ኣየሕልፉናን እዮም very much። So እዚኣ ክምለስ፣ እዚኣ ብጣዕሚ ክትርእይዋ ደስ ይብለኒ ማለት እዩ። ኦኬ፣ ተረጋጊኡ ዶ? እወ፣ ህንካን ሃባን ካብ ምባል ተረጋጊኡ ኣሎ። ቁሩብ ንህለኩም ሕጂ ከዓ ትርእዩ ኣለኹም ካብ ጥሪ ማለት እዩ፣ ካብ ወርሒ 1፣ ኣብ ወርሒ 2 ከዓ ኣትሊስት ቲክ ገይራ ንላዕሊ ከይዳ። ኣብ ወርሒ 2 ኣፕ ክጅምር ጀሚሩ። ሕጂ ወርሒ 3 ከዓ ሞር ከዓ ሕጂ ከዓ እንታይ ኮይኑ ኣሎ? ኣፕ ኮይኑ ኣሎ። ምክንያቱ ወርሒ 3 እንታይ የርእየና ኣሎ? ሬት ናህና very much is down። ንህለኩም ካብ ሕጂ ዳርጋ ዳውን እንዳኸረ ይኸል ኣሎ። 6.9፣ 6 ፖይንት ገለ በፂሑ ኣሎ። So ልዕሊ 7 እዩ ነይሩ። So ኢንተረስትና እንድሕር ይጎድል ኣልዩ ብዙሕ እውን ናይ መሸጣ ኣብ ዕዳጋ ክመፅእ እዩ ማለት እዩ። So እዚኣ እታ ናይ ገዛ ሪፖርት ክሳብ ዝኾነት ምፍንቓል። ኣኮርዲንግ ናይዚ ብዙሓት ሰባት ከቢርዎም ካብ ሓደ ዓዲ ናብ ሓደ ዓዲ ዝኸዱ ትሪእዎ ኣለኹም። ንኣብነት ካብዚ 10 ክኾኑ ስቴትስ ናብዚ ዝመፁ ኣለዉ። ካብዚ ማለት እዩ፣ moving from ካብዚ ሲ ናብዚ ሙቭ ዝገብሩ ብዙሓት እዮም። ሕጂ ራእይዎ፣ እዚአን ንኣብነት 10 ዝኾና፣ ንኣብነት በዓል ሎስ ኣንጀለስ፣ ኒውዮርክ፣ ሳን ፍራንሲስኮ፣ ሲያትል፣ ዋሽንግተን፣ ቺካጎ፣ ቦስተን፣ ፊላደልፊያ፣ ደንቨር፣ it's me, and then ዳላስ። ደንቨር ሃት እንዲኾኑ ብጣዕሚ እዚ ክሳብ ክንዲ ዝኾና ሽሓት ሰባት ሙቭ ይገብር ኣሎ። ነት ኢንፍሎው ክብል ከለኻ ሰብ ዝኣትዎን ከዓ እዚአን ኣን ኣቨሬጅ ከዓ ላይክ በዓል ሳክራመንቶ ካሊፎርኒያ፣ ፊኒክስ፣ ላስ ቬጋስ፣ ኦኬ፣ እዚአን ከዓ ሰብ ይኣትወን ኣሎ። ስለዚ እዚ ሃት ዝኾነ በቃ ኣዝዩ ኣብ ሙቐት ዘሎ በቃ ከም ዘለኩም ነገራቱ ብጣዕሚ ሃይ ኮይኑ። ንሕና ንኣብነት ንርከቦ ዓዲ ደንቨር እዩ። ደንቨር is too much። ሕጂ ንሕና ኣብ መፀ ነበርና 500፣ 400፣ 300 ነበረ። ሕጂ just ሚሊዮን and 1 ሚሊዮን፣ 1 ፖይንት ገለ ይኸውን ኣሎ ገዛውቲ ማለት እዩ። ኣብ ደንቨር እዩ ዘለኹ። ካብ ደንቨር ወፃኢ ካልእ ብዙሕ ከተማታት ዘሎ እሱ ሕስር ዝበለ ይሓይሽ ማለት እዩ። ኣብ ውሽጢ ደንቨር ግን it's very high። ደንቨር is like ደንቨር፣ ሲያትል፣ እዚአን ሕጂ ዘርከበአን ንበዓል ካሊፎርኒያ ዝኸዳ ዘለዋ እየን ማለት እዩ ኣብዚ ቀረባ ግዜ። So እዚ ሙቭ ዝገብሩ ካብዚ ዓድታት እዩ ዝዛረብ ዘሎ። ካልእ ምስኣት ኸይድ ንእሽተይ ብዛዕባ ናይ ማርኬትና ወይ ከዓ ቁጠባና እንታይ ይመስል ኣሎ ንዝብል ጀነራል ንእሽተይ እታ ገዛ ክንውስኻ። Overall market looks good። S&P index ነዚኣ ጥራሕ እየ ዝፈቱ ኣነ by the way ኣሕዋት። ጀንትል እዩ እዚ። It's like it's high። ፍሬሽ ሪኮርድ ይብለካ ኣሎ። በቃ ኣዝዩ ከምዚ ገይርዎ ዘይፈልጥ ይንህለካ 5248 በፂሑ ማለት እዩ so far። It doesn't ልዕሊ፣ I think so፣ ካብዚ በፂሓ ኣይትፈልጥን እያ እንተዘይተጋግየ። Yes። Oh yeah፣ በፂሓ ነይራ 5261። So overall it's very high። So ማርኬትና ናብ ፅቡቅ ኩነታት ደረጃ እዩ መፂኡ ዘሎ። እንታይ እዩ ግን እቲ most important ግን እቲ ናይ ፌድ ቱልስ ማለት ክቆርፁ እቲ ናይ ኢንተረስት ሬት ምቁራፆም ኣብ ምጅማሮም ኣብ ምምፅኦም እዮም ዝመስሉ ዘለዉ። ስለዚ እታ ቪድዮ ከጠቃልላ፣ yeah, looks good። Yeah, ቢትኮይን 70፣ 72፣ 70 ገለን ይበፅሕ፣ ዳውን ይመፅእ፣ ኣብ ኤንድ ይኸይድ ይኽእል። እዚ the most important bonds ኣሕዋት፣ ኩሉ ሻዕ እዚ ቦንድ ኣገዳሲ እዩ ክንሪኦ። ትሬጀሪ ቦንድስ እዚኣ እታ ምስ ኢንተረስት ትኸይድ። እዚኣ ንለኩም 4.19። እዚኣ እንድሕር ዳውን ከይዳ፣ እዛ ትሬጀሪ፣ US ትሬጀሪ ቦንድ እዚኣ ዳውን እንድሕር ከይና፣ እዛ ኢንተረስትና ከዓ ምስኣ ዳውን ትኸውን። እዚኣ ትሪእዋ ዘሎ ሕጂ ቨሪ ማች ትሬጀሪ ቦንድ ዳውን ክኸውን፣ ሶሪ፣ what is this? ዳውን ክኸውን ኢና ክንፅበ። ትሕቲ 3፣ ትሕቲ 4 እንድሕር መፅዩ ኢንተረስትና ናብ 6.5፣ ናብ 6 ፖይንት ገለ ክወርድ እዩ። ሶ ቁጠባና ከዓ ሞር ቫሊድ ክኸውን እዩ ማለት እዩ። ሶ ሕጂ ዳርጋ ዋላ ሓንቲ የብልናን። እቲ ማርኬት ፅባሕ ዓርቢ ቨሪ ኢምፖርታንት ኣላህና እታ PCE ኢንደክስ፣ እዚኣ ኣገዳሲት እያ። ምክንያቱ year over year 2.5 ትፅቢት ኣለና። ዝሓለፈ 2.4 ነይሩ። እዚኣ እንድሕር ካብ 2.5 ንታሕቲ እንድሕር መፅያ፣ እዚኣ እቶም ፈደራል ዝፅበይዋ ዘሎ፣ እዚኣ ናብ ኣራውንድ 2% እንድሕር ኮይና፣ ንሕና ኢንተረስት ወይ ከዓ ወለድና ክንቆርፅ ኢና ዝብል ዘሎ ኮይኑ ተሪፉ። ግን ወለድ ኣብዚ ዓመት እዚ ከም ዝቆርፁ ወይ ከዓ ምጅማር ከም ዝጅምሩ ኣብ ዝሓለፈ ሪፖርት ኢልና ኢና። ሰለስተ ግዜ ቆርፂ እዮም። በቲ ኮይኑ በቲ እንታይ እዮም ኢሎም ዘሎ? Time to print money፣ ናብ ዳግማይ ገንዘብ ናብ ፕሪንት ኢና ክነቃኒዖም ዘለዎ። ስለዚ እታ ናይታ ማሽን ገንዘብ ምውሳኽ ናብ ማርኬት እያ ትቐንዕ ዘላ ሕጂ። ስለዚ ማርኬት እንድሕር ናብኡ ቀኒዑ፣ ምክንያቱ እዚ ኩሉ ዝገበርዎ ሕጂ it's gonna be ንሶም በቲ ክቆርፁ ክጅምሩ እዮም ኢንተረስት ወለድ ካብ ወርሒ 6፣ ወርሒ 7 ንበሎ። Then another ወይ ከዓ ማሽኖም ከዓ ናብ ማርኬት ከዓ ገንዘብ ከእትዉ ክጅምሩ እዮም። So ማርኬት ሽዑ እንታይ ክኸውን? ክዕንብብ እዩ። It's gonna be green, it's gonna be everything is gonna be change ማለት እዩ። ዳስ ሕጂ ዕድመ ንዛረብ ዘለና ናይ 3 ወርሒ፣ ናይ 4 ወርሒ ኢና ንዛረብ ዘለና። ኦ፣ ሃሲሱ ኣሎ። ሶሪ፣ እንታይ ትብል ኣለኻ? እዚ ሃሰኩም ኣሎ። I know እቲ ተኣሽሙ። ኦኬ፣ ኤኒወይ፣ ሕፅር ዝበለት ሪፖርት እያ ነይራ ኣሕዋት። ምናልባት ምስዚኣ ዝተኣሰር ተልዩ ሓደ ሓደ ክንምለስና። ጀስት ጀነራሊ እንታይ ይመስል እቲ ቁጠባ እዩ እሞ let's get it stop። ምናልባት ምስኡ ዝተኣሰር ተልዩ ሕፅር ዝበለት እያ፣ ብዙሕ ነገር ኣይንውስኽና። ፅባሕ ከዓ ብካልእ ክንመፅእ ኢና። እስኪ I have grandparents which are citizen, can they sponsor? Yeah, of course, yes. ግራንድፋዘርካ ሲቲዘን ይኹን ኣይኹን፣ ግሪን ካርድ ሆልደር እንትሕር ኮይኑ፣ ይስራሕ ኣይስራሕ ስፖንሰር ክገብር የስ ይከኣል እዩ። Yes, he can do that. ዋላ ግራንድፋዘርካ ልዕሊ 18 ዝዕድመኦም ግሪን ካርድ ዘለዎም፣ ስራሕ ይሃልዎም ኣይሃልዎም፣ ይፈሩ ኣይፈሩ፣ ዋላ ሎው ኢንካም ይንበሩ፣ ዋላ ፉድ ስታምፕ ይውሰዱ፣ ዋላ ካልእ ዝኾነ ኮታ ግሪን ካርድ ጥራይ ይሃልዎም፣ ተወሓደት ማለት ሲቲዘን ከዓ ዝበለፀ፣ ወይ እውን ወዲኮል እንደገና ናቶም ባክግራውንድ ቸክ ሪከርድ ክሊን ክኸውን ኣሎ ማለት እዩ። ስለዚ yes, they can file that. Okay, how about 3 to 4 years? Okay, yeah, this is ሕጂ እንታይ ኢና ክንብል ምስልኪ፣ 3 to 4 years ኩሉ ሻዕ ኣብ ሪል ኢስቴት 3 ዓመት 4 ዓመት እዚ ነገር ይቕየር ዶ እንድሕር ክንዛረብ ኮይና፣ this is ኩሉ ሻዕ ምስ መና ክንከይድ መሲልካ ደፈን ምስቲ ሳፕላይ ኤንድ ዲማንድ፣ ቀረብን ጠለብን ኢና ክንከይድ። ሕጂ ቀረብ ውሕድ እዩ ንብል ኣለና። ትሪኦ ኣሎ ናብ 1.4 ሚሊዮን ኣከባቢ ንብል ኣለና። ቀረብ ስቲል ኣብ 3 ዓመት እዚ ክቕየር ይኽእል ዶ እንተልካኒ፣ ያ ቀረብ ክመፅእ ይኽእል እዩ። ዋላ ቀረብ ተመፅኻ እቲ ጥቕሚ ናይ ሪል ኢስቴት በቶም ኢንቨስተርስ በቲ ዎል ስትሪት ስለተፈልጠ ንሳቶም ጠጠዋ የብልዎን እዮም እዚ ጉዳይ እዚ። So ንሕና 3 ዓመት 4 ዓመት ንዛረብ እንድሕር ኣሊና ሕጂ I don't think so፣ ኣነ ንስኻን ኣብዚ ዘለና ሎው ኢንካም ዘለና I don't think so ክንገዝኦ ይንኽእል ኢና። 3 ዓመት 4 ዓመት ኣሜሪካን ድሪም ሆም እዩ ዝብል። እዚ ናይ ኣብ ኣሜሪካ ምንባር ማለት ሲ እቲ ምውናን ገዛ ሲ ናይ ሓደ ድሪም እዩ፣ ናይ ዝኾነ ሰብ ኣሜሪካን ድሪም ዝብል። So American dream is out of reach እዮም ብሎም ሶርስ ዝፅሕፍ ዘሎ እቶም ፀሓፍቲ ማለት እዩ። Out of reach ክኸውን እዩ፣ ክንሕዞ ኣብ ዘይንኽእል እዩ ክመፅእ። 3 4 ዓመት ምናልባት ገለ ነገር ተዘይተመፂኡ፣ ብቁጠባ ዘይረኣናዮ ብካልእ ነገር ከም ዘለናዮ ቁጠባ እንድሕር ዝኸይድ ኮይኑ፣ I'm telling you, I don't think so we cannot afford to buy a home ማለት እዩ። ምክንያቱ ናህና ኢንካም ምስኡ ኣይከይድን እዩ። ኦኬ፣ ንሱ እንድሕር ናብ 6.5 ይዓቢ ኣሎ ንብሎ ኣለና፣ ገዛ ኣፕሪሺየት እንዳገበረ እንድሕር ከይዱ፣ ደመወዝካ 6.6 ክዓቢ ኣይክእልን እዩ፣ ከቢድ እዩ። እንታይ ነይሩ ቅድሚ 5 6 ዓመት እኮ ናይ ሓደ ሃውስሆልድ ኢንካም ናይ ሓደ ሰብ ካብታ ገዛ ናይ ሓደ ሰብ ኳሊፋይ ነይሩ ገዛ ክገዝእ። ሕጂ ግን ሰብኣይን ሰበይትን ከማን ኳሊፋይ ኣይኮኑን። ሚኒማም ዳርጋ 117,000 ክህልወካ ኣሎ ንሓንቲ 450 ገዛ ክትገዝእ፣ ኣኮርዲንግ ቱ በቲ ለጋላይዝድ እቲ ናይ ኮንቨንሽናል ሎን ኢና ንዛረብ ዘለና ሕጂ። ራእይዎ። እዚ እንድሕር ንብል ኣለና በቲ median house price ሕጂ ዘለዎ እንድሕር ኮይኑ 4 ዓመት 5 ዓመት ከዓ almost 6%፣ 7% ካልእ እንዳወሰኸ እንድሕር ከይዱ እዚ 410 ገለን ዝብሎ ዘለና ናብ 600 ገፂ median price ክመፅእ ማለት እዩ። So ንዕኡ ክትመፅእ ከዓ ንስኻ income ካ high ክኸይድ ኣለዎ ማለት እዩ። ስለዚ እቲ ቀንዲ ወሳኒ እንታይ እዩ? ቀንዲ ወሳኒ ቀረብ እዩ። ቀረብ ብዙሕ እንድሕር መፅዩ፣ ምናልባት ዘይተኣደነ ቀረባት እንድሕር መፅዩ፣ ምናልባት ሕጂ እንታይ እዩ ዘሎ ባይደን 2 ሚልዮን ይኸውን ሕጂ ክሃንፅ እየ ዝብል ኣሎ። እዚ ከዓ እቲ 2 ሚልዮን ዝሃንፆ ገዛ ከዓ ባይደን ኣምፅዎ ዘሎ ፕሮፖዛል ኣሕዋተይ እንታይ ይመስልኩም? ኣነ ናይ ብሓቂ እቲ ዝገርመኒ፣ ምክንያቱ ንሕና ዘድልየና ሲ እንታይ ኢና? Affordable house ኣይኮነ ዘድልየና። እቲ affordable house okay፣ ነቲ affordable ዝኾነ ንፍሉይ ፍሉይ ሰባት ጥራሕ እዩ። No፣ 2 ሚልዮን ገዛ ክህነፅ እንድሕር ኮይኑ like single family home ክህነፅ ፅቡቅ እዩ። ነዚ ዘለና 1.4 ዘን 3.4 ቢልና ክንዛረብ ንኽእል ኢና። ዘን ሽዑ market ና ቁሩብ ከረጋግኦ ይኽእል እዩ። Affordable house እንድሕር ጌርካ require ዘለዎ ካልእ ዘለዎ ንዕኡ ክኣትዎ ዝኽእሉ ሰባት ኣዝዩ ውሱን ዝኾነ እዩ። So that's the word affordable house። ግን ንዓና እንታይ ይገብሩና ኣለዉ? ነቲ ህዝቢ መሊስካ ናብቲ ናይ መንግስቲ ተኻሪኻ ንክትነብር push ዝገብረካ እዩ ሓደ እዚ። ካልኣይ ነገር developers እንታይ ኢሎም? Chase Bank እንታይ ኢላ? ብቀዳማይ እንታይ ዝብል ፅሑፍ የውፅእ? ልዕሊ 770 ሚልዮን ይኸውን developer ገዛ ክወሃብ እዩ። ሃብታማት መፅኦም develop ንክገብሩ፣ developer ከዓ ኣፓርትመንት ወይ ከዓ family home እዮም ንላዕሊ ኣፋ እዮም ክሃንፅዋ ማለት እዩ። እንታይ ይገብሩ ከለዉ? ንዓይን ንዓኻን ከዓ መጢጦም ንሳቶም ንሓንቲ scratch ገይሮም ንሓንቲ land ወይ ከዓ ንሓንቲ መሬት ኣብኣ 10 unit 7 unit ላዕሊ ኣፋ ይሰርሑ። ስለዚ ኣብኣ ከካሪ ኢና። ምክንያቱ ፈሊጦሞ እቲ ጥቕሚ። ንሕና 5 years፣ 10 years፣ ድሕሪ 10 ዓመት፣ ድሕሪ 5 ዓመት ካብ ሎሚ ይነው ዘሎ ነገራት ይኸብድ ምህላው እርእይዎ ኣለዉ። ስለዚ ነዚ ትስልዐሎም ኣለዋ እተን ባንክታት ካይተረፈ፣ ነቶም ሃብታማት ይስልዐሎም ኣለዋ ማለት። እዚ ኩሉ እንታይ ምሂርዎም ባይዝብል ኣሕዋት? ኮቪድ ነዞም investors ካብ stock ዝገብሩ ነበሩ፣ ኣብ ካልእ ቢሊዮነራት ነበሩ፣ ኣብ ካልእ ነበሩ፣ ብሰንኪ ኮቪድ ነዚ real estate ጥቕሚ ፈሊጦሞ everybody is coming to the real estate now. Everybody is coming to that. So ኣነ ንስኻን ምስኣቶም ክንወዳደር፣ ንሕና ቢሊዮነራት ኢና ንዛረብ ዘለና፣ ምስኣቶም ክንወዳደር ቁሩብ ክብድ ክብል እዩ ነገራት። 3 ዓመት 4 ዓመት ነገር ከም ዘለዎ ኣይክቕፅልን እዩ፣ ኣዝዩ ክቕየር እዩ ዝኽእል። ምናልባት ግን ብዘይረኣናዮ ነገር እንተ politically እንተ ብካልእ ድዩ ምናልባት ቅልውላው እንድሕር መፂኡ። Okay, sorry guys። ምናልባት እሳ ከምዚ ናይ ኮቪድ ገለ ነገር እንድሕር ዝኾነ ነገር ተራእዮም market ና maybe ክንዛረብ ንኽእል ማለት እዩ። ኪኖ ግን it's very hard። ንስኻ financial advice ትወስዱ ኣይደልን እየ። ንስኻ እንድሕር ዓቕሚ ኣለካ ኮይኑ ሕጂ ክትገብራ ትኽእል እንድሕር ኮንካ ክትገብራ ጥራሕ እዩ ዘለካ። ምክንያቱ ድሕሪ 3 ዓመት ድሕሪ 4 ዓመት እታ ሕጂ ጌርካያ ዘለካ ፅባሕ ኣይትረኽባን ኢኻ፣ ድሕሪ ዓመት እውን ኣይትረኽባን ኢኻ። According source ኣብዚ ዘለና source ድሕሪ ዓመት እዚ ኣይትረኽባን ኢኻ፣ ኢላ ዓዲ ክትቅይር፣ ናብ ካልእ ክትከይድ፣ move ክትገብር። ንኣብነት ካብ ዘለና ሕጂ ደንቨር ድሕር ኣሊኻ ናብ ካልእ ዓድታት ቁርብተን ዝወሓዳ ናብኡ ክትከይድ፣ okay፣ ከምኡታት እንዳገበርካ ክትነብር ተኾንካ ጥራሕ። So that's very much. Okay, yeah፣ ሲያትል ዋሽንግተን፣ ደንቨር፣ ሲያትል ዋሽንግተን በቃ ብጣዕሚ hot፣ ልዕሊ 1 ሚልዮን ይኮይኑ ገዛውቲ። ኣነ ቅድሚ 2009 ዝመፃኹሉ እዚ ይገርመኩም እኮ 150፣ 160፣ 170 ነበረ ገዛውቲ ትሑት፣ ሎሚ 600፣ 700 ይኮይኑ እቲ ገዛውቲ። ንሱ very old ኻ፣ I'm telling you, very old እዛረብ ዘለዎ ኣብ ውሽጢ 12፣ 13 ዓመት ማለት እዩ። Alright, is it better to take a loan from banks or private lenders? No, banks the best. Private lenders ኣሕዋት፣ private lenders ኩሉ ሻዕ high interest ኣለዎ። እተን private lenders ኩሉ ሻዕ hard lenders እንዲዮም እዚኣቶም። እንተተኻኢሉ ባንክ እንድሕር qualify ዝብሉካ ኮይኖም ባንክ ዋላ smaller bank ወይ community bank ብኦም is the best። ምክንያቱ at least interest ካ ትወለድካ እቲ ገንዘብካ ቁሩብ ይሕሸልካ። Private is private። ሓደ private lender ናተን ሕጊ ናተን requirement እንድሕር ከም ገለ ጌርካ ተደንጊኻ እንተቢልካ ቁሩብ ከቢድ እዩ። ኣማራፂ ተስኢንካ ጥራሕ ናብ private lender ክትከይድ በሃላ እያ። ግን private lenders ከዓ ገለ private lenders ከዓ ማለት easy ኣለዎ ማለት እዩ። ግን ተመራፂ banks is the best and ውሕስ። ግን lenders እንድሕር ትብላ ኣለኻ፣ private lenders እንድሕር ትብላ ኣለኻ ግን I think so private lenders ኢኻ ትብል ዘለኻ። Okay, Yeah, that's my mistake. Okay, I like private lenders. ንምንታይ private lenders ይደሊ መሲልካ? እቶም ባንኪ ዝኸዶም ለሰይ KeyBank ንበላ ወይ ከዓ Bank of America ንበላ፣ ናብኣ እንድሕር ከይድና ሓደ ሰብ ኣሎ ብኣ፣ እቲ ሓደ ሰብ ናይታ ናቱ ባንኪ ይኽበካ። እቶም private lenders ግን ገሊኦም ናይ 10፣ ናይ 20፣ ናይ 50 ባንክታት እዮም ቸክ ዝገብሩልካ። So I recommend that private lenders. Personal finance ወስድላ የደልኒ፣ ግን ኣነ recommend ዝገብር private lenders። ስንስኻሲ ክረዲትካ ፑል ኮይኑ ኣታዊኻ፣ ወፃኢኻ፣ ኮታስ ኩሉ ነገርካ ፑል እንድሕር ገይሮሞ ብሓንሳብ ኣብቲ ዝኸድካዮ Bank of America ናታ Bank of America loan ጥራሕ ይኽእል። እንድሕር ናብ ካልእ ናብቶም private lenders እንድሕር ከይድካ ግን እንታይ ክገብር? ናይ ብዙሓት እዩ ክወዳድረልካ ማለት እዩ። So option ኣለካ። That's better, that's better. I think so ብካሊእ ከይደካ ነይረ መስለኒ ዓንተቦ፣ ክእረማ ሞና። Alright, thank you ደስ ሓወይ፣ ሰላም ንዓኻ ይኹን። Okay, ክሓተካ ዘለኹ ሕቶ፣ Welcome Corps ጀሚርካ ፀኒሕካ DV ሎተሪ ምስ ዝበፅሓካ እንታይ ትገብር ትኽእል? ናይ ከይሓይሽ ይላኪ ዋላ ሓንቲ ዘራኸብ የብሉን። DV እንድሕር መፂካ ብ DV ካ ትመፅእ፣ ኣይፀገም ኣሎ። ንስኻ ብ DV መፂኻ ብ DV ካ ትመፅእ። It's just all the same. ናብዚ ዓዲ ብ DV ክትነብርካ ብ refugee ኮንካ ክትመፅእ፣ well, there is two ways ማለት እንታይ እዩ ዘሎ። ሕጂ ብ refugee ክትመፅእ ከለካ እቲ opportunity ኣለዎ። እቲ እንድሕር ስድራኻ ኣልዮምኻ፣ ደቅኻ ማለት እዩ፣ ሰበይትኻ ወይ ደቅኻ እንድሕር ኣብ ዓዲ ኣልዮም ኣብ ውሽጢ 2 ዓመት process ጌርካ ከተምፅኦም ትኽእልካ። Even though ዋላ ብቲ ናይ DV እውን እንተገበርካዮ ቁሩብ ንሱ ንውሕ ይብል። ኣብዚ ቁሩብ እቱ ምስ በልካ ብ DV እንድሕር መፂኻ ቁሩብ ናይ ባዕልኻ ብሓላፍነትካ እዩ፣ ካብ ጅባኻ እዩ። ብ refugee እንድሕር መፂኻ በቲ Welcome Corps ከዓ እንታይ ኣለካ? ሓገዛት ኣለካ፣ Medicaid ኣለካ፣ cash assistance ኣለካ፣ cash flow ኣለካ። It's just ጥቕመ ጥቕሚ ማለት እዩ ብሓፂሩ። ኪንኡ ግን welcome to America. Any matter እንተረኺብካ እታ DV ዝቐደመት፣ get it, just get it ማለት ሲ ነብር ትኽእልካ ትሰርሕ። እተን 500፣ 600 food stamp ገለ እሱ ኣብ ቅድመኻን block ገብረካ የብሉን ማለት እዩ። Whatever ዝረኸብካዮ ቀዳመይቲ ሲ ትመፅእ ኣለካ። እቲ ኩሉ እቲ ካልእ the same opportunity ዘለካ ክትነብር ትኽእልካ፣ the same document ዘለካ። ድሕሪ green card ድሕሪ ዓመት ድሕሪ ገለ green card፣ actually DV ቀልጢፍካ ኢኻ ትሕዝ መስለኒ green card። Green card ክትሕዝ ኢኻ፣ citizen ክትኮን ኢኻ፣ the same መነባብሮ ኢኻ ትነብር። So ቀዲሙ ዝመፀ ሲ እንተመፂኻ ሽግር ዝበሃል የብልካ ማለት እዩ። ተቐዲሙ ንዓኻ ዝሰለጠካ ማለት ዝፅንሕ ይብልካ። No፣ እቲኣ ካብቲኣ ትሕሸን ኢልካ maybe እቲኣ breakdown ክትከውን ትኽእል እያ እታ ትፅበያ ዘለኻ ብድሓር። So whatever you get ቀዳምነት፣ boom, get that ቃታ ማለት እዩ። Thank you. Okay፣ እሞ ሕጂ ምግዛእ ይሓይሽ ዶ? Well, let me ኢሱ ሓወይ፣ ሕጂ ምግዛእ ይሓይሽ ዶ ንዝብል ሕቶ፣ I don't want say ግዛእ ግዛእ ኣይክብለካኒ፣ ኣይትግዛእ ኣይብለካኒ። Financial advice ክትወስደላ ኣይደልኒ፣ ግን ንስኻ ናትካ መነባብሮ ኢኻ ትርኢ። ሕጂ ትነብራ ዘለኻ መነባብሮ፣ ትኸፍላ ዘለኻ ገዛይ፣ ወፃኢታትካ ናትካ ክንደይ ኢኻ ተውፅእ ዘለኻ? Okay፣ እታ ትኸፍላ ዘለኻ ንገዛ ክራይ በል ንኻልእ ንኩሉ በልሲ እንድሕር ንስኻ ንዓ switch ጌርካ ኣብ ናትካ ክንደይ ክትከፍል ትኽእል? ኣብኣ ምውርዳድ ዘድልየካ። ንስኻ ነታ ዝገዝኣ ገዛ ዓቕሚ ኣለካ ዶ cover ክትገብራ ትኽእል? At least ብውሕድ ዓመት ድዩ ገለ ድዩ interest rate ክሳብ ድሕሪ ግዜ refinance ትገብሮ ማለት እዩ። ድሕሪ ዓመት ሲ almost ንሪኦ ኣለና። ድሕሪ ዓመት፣ ድሕሪ ዓመት ፈርቓን refinance ትገብሮ ትኽእል ኢኻ። ናብ interest rate ናብ 4 ገፁ ክምለስ ኢና ንብል ዘለና። So ሕጂ እንድሕር ዘየሸግረካ ኮይኑ፣ ዓቕሚ እንድሕር ኣለካ ኮይኑ፣ down payment ካ፣ ናትካ credit score፣ ናትካ ኩሉ ነገርካ እንድሕር straight forward ፅቡቅ ኮይኑ፣ እንድሕር ዓቕሚ ኣለካ ክትገዝእ፣ you build an asset። ዓመት ኣብታ ገዛ ከም ዝበልካ ሲ on average 6.5 grow ይገብር ኣሎ ገዛኻ ኢና ንብል ዘለና። እቲ ገንዘብካስ grow ይገብር ኣሎ። Instead of ኣብዚ ናይ ሓደ rent ኮንካ ተኻሪኻ ነቲ ሓደ ሰብ ኣካሪብካ ዘሎ ሃብቲ ናቱ ኣክንዲ ምዕባይ ናትካ ሃብቲ ናትካ asset ተዕቢ ኣለኻ ማለት እዩ። ስለዚ ዓቕሚ እንተሊካ of course, why not? ዓቕሚ እንተሊካ any day is good ኣሕዋት። ዓቕሚ ኣለካ ሎማዓንቲ ዋጋ ሚለን ክትገዝእ ትኽእል ኢኻ። ድሕሪ ምስ ገዛእካዮ ንስኻ ፅቡቅ ስራሕ ኣለካ፣ ፅቡቅ ኣታዊ ኣለካ፣ afford ክትገብሮ ትኽእል ኢኻ። Why not? It's just a building. It just ብዛዕባ stock ኣይኮናን ንዛረብ ዘለና ኣሕዋት፣ እዚ ብዛዕባ ካልእ ኣይኮናን ንዛረብ። ንሳሲ ዋላ crash፣ market crash ናይ ገዛ እንተኾነ እውን still ኣብ ኣላ፣ ዋላ ሓንቲ ትኸውን። ሓንቲ ንዓ ክትሃስያ ትኽእል እንታይ እያ? ክትቃፀል ትኽእል እያ። እንተተቃፂላ ከዓ insurance ክህልወካ እዩ ማለት። ምንም ብዛዕባ ገዛ overnight over day ላዕሊ ዝመፅእ እዩ። ከምዚ stock market ሕጂ እንተገዚኤዮ ፅባሕ crash ተተቢሉ እታ company ዝገዛእ ኩላ bankrupt እንድሕር ኮይና እያ ክስእና ትኽእል እታ ገንዘብ ሳ። ብዛዕባ ሪል እስቴት እንድሕር ንዛረብ ኣለና፣ ብዛዕባ ምኻ ትነብረሉ ገዛ እንድሕር ንዛረብ ኣለና፣ ምኻ እንድሕር ንስኻ ኣፎርድ ክትገብሮ ትኽእል እንድሕር ኮንካ፣ ዘየሸግረካ እንድሕር ኮይኑ፣ ዳውን ፔይመንትካ ደሓን ዝኾነ ዳውን ፔይመንት ክትገብር ትኽእል ኢካ። ብሕልፊ እታ ትገዝኣ ገዛ ላይክ ዱፕሌክስ እንድሕር ኮይና፣ ትሪፕሌክስ እንድሕር ኮይና፣ ከተካርያ ትኽእል እንድሕር ኮንካ፣ ሃውስ ሃክ ክትገብራ ትኽእል እንድሕር ኮንካ፣ እንታይ ዘለኹ እዚ ቤዝመንት ዘለዋ እንድሕር ኮይና፣ ንስኻ ዕፅዋ ኣብልካ ነቲ ቤዝመንት ኣካሪ ከተብሎ እንድሕር ኮንካ፣ ኮታስ you can create something። ነታ ገዛስ ገለ ነገር ክትፈጥረላ ትኽእል እንድሕር ኮንካ፣ any day is good። ፋይናንሻል ኣድቫይስ ክትወስድለይ ግን ኣይደልን እየ። Thank you, thank you። መርሃዊት ሓፍተይ፣ ከመይ ኣለኺ? ግርም ግርም ግርም። ስለ መለስካለይ የመስግነካ ደሱ። Thank you, thank you ሄሪ። Okay, hi members, I tried to upload a group of members PDF at welcome course, but it says file is too big. Yeah, it does that. ሳራ፣ እሳ ከምኣ ትገብረካ። እንታይ ግበር መሲልኪ? What I do፣ ኣነ እንታይ ገይረ መሲልኪ? I just go to SignDoc። ሕጂ SignDoc ገይረ ኣብኡ ፍሪ ክበኪ ይኽእል እዩ። SignDoc ኣብኡ ነቲ SignDoc ኣብኡ ፈሪምኪ ኣብኡ ዳውንሎድ ተግበርኪ ኣብቲ ኮምፒውተር እሳ እየ ክመርፀልኪ ዝኽእል። ብጣዕሚ እዩ ዝኣብየካ። I don't know እንድዒ፣ ምናልባት እቲ ማክቡክ እየ ዝጥቀም ኣነ። ኣብ ደገ ፕሪንት ጌርካ ሳይን ብፒሮ ጌርካ ሳይን ክትገብሮ ብጣዕሚ ኣብኒ 5 MG ገለ ብዝያዳ እዩ ዝብለካ። ስለዚ እንታይ እዩ ዝገብሮ ኣነ ግን ኦልሬዲ እቲ SignDoc እንድሕር ኦንላይን ኣለክ ፍሪ እውን SignDoc ፍሪ ን30 መዓልቲ ስለ ዝኾነ ኣብቲ SignDoc ኬድኪ ንሳት ብከምኡ ተመራፂ። It's easy to do that. You can upload that። ገለ ኮምፒውተር ይኣብያን፣ ኣብ ገለ ኮምፒውተር ከዓ ኖርማል ከዓ ክኸይድ ይኽእል እዩ ማለት እዩ። Yes, of course it does. Alright, thank you እሱ። በቃ እሞ ኣሕዋት እዚኣ ክትበዝሕ የብላን። ኩሉ ሻዕ ነዊሑ ይብሉ እዮም። ነዊሑ ኢሎም ኮምፕሌን ስለ ዝገብሩልና ንሕና ከዓ እንዳሕፀርና ክነሕፅሮ ክንፍትና። ከም ምሕፃር እኳ ፅቡቅ ኣይኮነን፣ ግን ንእሽተይ ብዛዕባ እቲ ርእሲ ናብ ካልእ ከይንኸድና ኣብዚኣ ክንውድኣ። ኣብ ፅባሕ ብካልእ የራኽበና። So it is time to invest in real estate always, always good ሓወይ፣ always, just always። So ፅባሕ ንግሆ ዘሐጉሰካ ነገር እዩ። ከምዚ ውላድ ማለት እዩ። ውላድ ምውላድ ፅቡቅ እዩ፣ right? ውላድካስ እንዳዓበየ ክዓቢ ከሎ ደስ ይብለካ። So real estate ከዓ just keep growing። ከምቲ ቆልዓ ከምቲ ህፃን ታተ እንዳበለ እንዳዓበየ እንዳዓበየ ዝዓቢ፣ ልክዕ ናይ ሪል ስቴት ከዓ እንዳዓበየ እንዳዓበየ ጥራሕ እዩ ዝዓቢ። Never ever እንድሕር ከድናስ never ever ንታሕቲ ዝኸይድ። Okay, let me see this median house price in USA። Let me show you this. ሕጂ እንታይ እቲ እንዳዓበየ ይዓቢ ዝበሃል ነገር እዚኣ ርኣይዋ ኣሕዋት። እዚኣ ካብ ናይ ሰንት ሉዊስ ፌድ ማለት እዩ። እዚኣ ርኣይዋ፣ እዚ ገዛ እዚ ማለት እዩ። በቃ that's it። ሕጂ ኩሉ ሻዕ ሪል ስቴት እዛ ኣብ 1963 ሓደ ነገር ንሓንቲ ገዛ 18,000 ዋጋ ነይሩ። ሜድያን ሃውስሆልድ ማለት እዩ ንዛረብ ዘለና። ነገር ርኣዩ፣ እዚ ኣሮው እዚ ኩሉ ሻዕ እዚ ትረንድ ኣፕ ትረንድ ርኣዩ። እዚ ኣፕ ትረንድ እዚ never ever down። Like ክራሽ ትርኣዩ። እዚ ክራሽ ማለት እዩ። እዚ ከምዚ ቦልድ ትሪእዎ ዘለኹም ኣሕዋት ክራሽ እዩ፣ ናይ ማርኬት ክራሽ እዩ። ኩልና ኣብዚ ማርኬት ክራሽ ተራእዩ ነይሩ፣ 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 ኣብዚ ማርኬት ክራሽ ተራእዩ ነይሩ። ንገዛ ዝሃሰየታ ማርኬት ክራሽ ኣበያ? 2008 ራእይዋ። ኣብ ናይ ገዛ ራእይዋ፣ እዛ ኣሮው ሲ ራእይ ኣብኣ ክራሽ ስለ ዝኾነት ኣብዚኣ ዳውን ኮይና ማለት እዩ። ካብ መዓስ እያ? ካብ 257,000፣ ካብ 258,000 ክንብላ ኢና ገዛ ሜድየም ሃውስ ማለት እዩ። እዛ ሕጂ 412 ኣብቲኣ ዝረኣናይ ወይ ከዓ 417 ዘላ ራእይዋ። እታ ክራሽ ዝኾነ ሲ ናበይ ኮይና? ካብ 257 ናብ ኦልሞስት 208። እታ ገዛ ሲ ክንደይ ጥራይ ቀኒሳ? ናይ 50,000 ቀኒሳ ኣን ኣቨሬጅ ብልና። So ድሕሪኡ ኸ እንታይ ክትመፅእ? ራእይዋ፣ ኣብ እንዳገበረት ኣብ እንዳገበረት ኣብ እንዳገበረት ኣብ እንዳገበረት ኣብ እንዳገበረት ኣብ እንዳገበረት መፅያ። That's it, simple። ሕጂ ንሕና ብዛዕባ ሪል ስቴት እዚኣ ከምዚኣ እንዳበለት መፅያ ሲ ራእይዋ፣ እዛ ፒሮ ሒዝዋ እዛ ወረቐት ናብዚኣ ትመፃሉ የላ። ናብዚ ዳውን ትኾነሉ ዚሮ ትኾነሉ ምክንያት ናብዚ ታሕቲ የለን። It's just we are talking real estate። ብዛዕባ ስታክ፣ ብዛዕባ ክሪፕቶ ካልእ ካልእ ኣይኮናን ንዛረብ ዘለና ኣሕዋት። ብዛዕባ ሪል ስቴት፣ ብዛዕባ something, an asset you can touch ማለት tangible asset፣ ነገር ክትሕዞ ትኽእል። ምንም መዓዝ ክትጠፍእ ትኽእል እታ ገዛ? ሓንቲ ነገር ምስ ኣጋጥማ፣ ወይ ብናይ ኤርስኩዌክ ድዩ ወይ ካብ ባርዕ ድዩ ወይ ገለ እንተጋጢምዋ ጥራሕ እታ ገዛ ክትጠፍእ ትኽእል ካብታ መሬት። ኪንኡ ግን ዋላ ዑና እንተኾነት፣ ዋላ እንተዓነቱ፣ ዋላ ኦልድ እንተሕር ኮይነት ስቲል እቲ ቫሊድ እቲ መሬት። Just see this. This is like history ዝነግረካ እዩ። ታሪክ በቃ ናይ ታሪክ ነገር ሲ ሓደ ገዛ ሲ እንዳወሰኸ ጥራሕ ዝውስኽ ሓደ ነገር በቃ ሲምፕል። እዚ ሓደ ሲምፕል ኮንሰፕት እዩ። ምክንያቱ that's all we know። ከምዚ ንስኻ ደሞዝካ መጀመርያ ዝነበረ እንዳወሰኸ ዝኸይድ ምስ ኢንፍሌሽን ዝቕባበ ማለት እዩ። ነገራት ከዓ ኩሉ ሻዕ ሹት እናበለ ኣፕስተርስ ጥራሕ እዩ ዝኸይድ። ኦኬ፣ ዳውንስተርስ ክመፅእ ከሎ ያ ከምዚ ክብል ይኽእል እዩ sometimes፣ ግን it's gonna be back up where? Upstairs. So anytime you can afford now, do it. ስትረስ ንዓኻ ዝገብረልካ ግን ክኸውን የብሉን። ፋይናንሻል ኣድቫይስ ከዓ ክትወስድዋ ኣይደልን እያ ንሳ። Thank you guys, thank you. Norway, I don't know about Norway, but it's almost all the same. Like real estate is all over the world. It is በቃ ንሕሰባ እንደ ብዓድና ንኺዳ፣ በታ ዓድና ንኺዳ። ኣብ ዓድና ሲ ራእዮ ቀደም ከለኻ ይዝከረኒ ብግዜ ደርጊ፣ ሽዑ ግዜ ደርጊ ሲ ማለት ንሕና እኳ ንኣሽቱ ኢና ነርና፣ ግን እንታይ ዘለኹ ብግዜ ደርግስ 500 ብር 600 ብር ንፃልጣ መሬት ነይሩ። 500 ብር የዛረብ ዘለኹ 90ን ገለመለን። Think that ሓወ፣ ሕጅስ ንስኻ ኣብ ሓደ ንእሽተይ ከተማ፣ ኣብቲ ንእሽተይ ከተማታት ንበሎ ደቀምሓረ ወይ ኣስመራ ወይ ከዓ ዓዲ ቀይሕ፣ ግደፎ ኣስመራ እሞ ንውፃእ ድሓን፣ ካብቲ እስከ በዓል ዓዲ ቀይሕ፣ ደቀምሓረ፣ ሰንዓፈ፣ ከረን ገለመለ፣ መንደፈራ do you think ክንደይ ክትረክብ ትኽእል? ኣክቹዋሊ የለን እንዲ ሕጂ ትሽየጥ እውን የለን ማለት። ሕጂ እንታይ ዘለኹ እዚ 500 ነይሩ ብግዜ ደርግ 500 ብር። ሽዑ ግን ነቲ 500 ብር ንኸተምፅእኻ ከባድ እያ ነይራ። እምበሺ ስዑድያታት ገለመለ ዝነበሩ ቦታትኩም ትዝክርዎ ትኾንኩም ሽዑ ማለት እዩ። ነቲ 500 ብር ከዓ ከባድ እያ ነይራ። ሕጂ ከዓ ኣታዊኻ እውን ሃይ ዳ ይኹን እምበር እቲ ገዛ ከዓ ስተይ ሃይ እዩ ዝኸውን ኢና ንዘል። So ዋ ሽዑ እንታይ ኢልና ንዛረብ መሲልኩም? ሽዑ ገዚአ እንተዝኸውን ነይረ 500 ብር ክኸውን ነይሩ፣ ክንዲዚኣን እኳ ካብዚ ዕዳ ኣምፅአን ይብልካ። እወ ሽዑ ሲ ኣብ ሓደ ከተማ በዓል ለሰይ ኣብዚ ሲ ክንዲዚ ይኸውን ገዛ እኮ ገዚኦም ኣለኹ ብለካ ሓደ ሰብ። ዋ you don't know that፣ ምክንያቱ you are not a business minded ማለት እዩ። ገንዘብ እንዳሃለወካ ካብዚ ዕዳ ሒዝካ ወፂኻ ስኮፍ ይብላው ቆሎ በርበረ ሽጉርቲ ተወዲኡ ማለት እዩ። ስማርት ይኮንካ ንስኻ። ስለዚ መዓት ገንዘብ መዓት መሬት ክትገዝኣሉ ትኽእል እያ እቶም ዝነፍዑ ገዚኦም። ምክንያቱ እቲ ናህና ሜንታሊቲ we are not smart enough፣ ነዚ ከምዚ ዓይነት ኣይንፈልጦን ማለት እዩ ብቕንዕና። ሕጂ እንታይ እዮም ዘለዉ? እቶም ዝፈለጥዎ ከዓ ኤክስፓንድ ገይሮም ማለት እዩ። So ሽዑ ተኺሎምስ ናይ ኣቦኦም ናይ ኣባሓጎኦም ደቆም ደቂ ደቆም ዘለዎም ከዓ ኣርባዕተ ኣብዚ ኣለዎ፣ ኣብዚ ኣለዎ ገዛ፣ ኣብዚ ኣለዎ ገዛ፣ ኣብዚ ኣለዎ ገዛ ትሰምዕ ማለት እዩ። ሕጂ ከዓ ሕጂ እውን ስቲል ንፅባሕ ንግሆ ከምዚ ኢልና ኢና ክነውርየሉ። ድሕሪ 10 ዓመት ዕድመ እንተሂቡና፣ ድሕሪ 10 ዓመት ሲ እዚ ቪድዮታት ተፀኒሑስ ዋ ራእይዎሞ 400 500 እኮ ዝበሃል ነይሩ፣ ሕጂ ከዓ ከምዚ ኮይኑ ኢና ክንብል ማለት እዩ። That's how it is። ከምኡ እዩ ናይ ነገራት ምስ ከምኡ እዩ ዝኸይድ። So እንታይ ደኣ if you can afford it, throw it, put it back። ስታክ ትመርፅ ሪል ኤስቴት ኣብ ቪድዮ ገሊፅና ኢና። I rather real estate if I can afford ማለት እዩ። Thank you። እስኪ ናይ በዚኣ ክውድኣ፣ ምክንያቱ 40 ደቂ እንዲም። ኦኬ ኦኬ፣ እንታይ ደኣ ዌልካም ኮርፕ ደንጊዩ after says under ያ እንታይ ኣሎ ሓድሽ? I don't know ማለት ኣንደር ሪቪው እንድሕር ይብል ኣሎ ኣሕዋት፣ ብጠባይ ብዓቕሊ ምፅባይ ጥራሕ ኢና ክንፈልጣ፣ ንሳ ኢና ተማሂርና ንሳ እዮም ኢሎምና። So let's see what happen። ሓድሽ ነገር ዋላ ሓንቲ የለን ማለት እዩ። ሓድሽ ነገር ዋላ ሓንቲ የለን። Thanks guys, alright, thanks, and then I'll see you tomorrow with ካልእ ሪፖርት ወይ ከዓ ካልእ ክንረኸብ ኢና ፅባሕ ማለት እዩ። Thank you፣ ብሩኽ ምሸት። There you go, end።